ኮነ ድማ ብዙሓት ህዝቢ እናተደፍእዎ ቃል ኣምላኽ ክሰምዑ ከለዉ፣ ንሱ ኣብ ጥቓ ባሕሪ ጌንሳሬጥ ደው ኢሉ ነበረ። ኣብ ገምገም ባሕሪ ኸኣ ክልተ ጃልባ ደው ኢለን ረኣየ። እቶም ገፈፍቲ ዓሳ ድማ ካባታተን ወሪዶም መርበቦም ይሓጽቡ ነበሩ። ካብተን ጀላቡ ኣብ ሓንቲ ናይ ስምዖን ዝነበረት ኣትዩ፣ ካብ ምድሪ ቁሩብ ኣርሕቕ ከብላ ለመኖ። ኣብታ ጃልባ ተቐሚጡ ድማ ነቶም ህዝቢ ይምህሮም ነበረ። ዘረባኡ ምስ ወድአ ኸኣ፣ ንስምዖን፣ "ናብቲ ዓሚቕ ቅርብ በል እሞ መርበብኩም ንምግፋፍ ደርብዩ" በሎ። ስምዖን ከኣ፣ "መምህር፣ ለይቲ ብምልእታ ጽዒርና ዝሓዝና የብልናን፣ ብቓልካ ግና ነዚ መርበብ እድርብዮ" ኢሉ መለሰሉ። እዚ ምስ ገበሩ፣ ኣዝዩ ብዙሕ ዓሳ ሓዙ፣ እቲ መርበቦም እውን ተቐደ። ነቶም ኣብታ ካልኣይቲ ጃልባ ዘለዉ ብጾቶም ከኣ መጺኦም ክድግፍዎም ኣመልከትዎም። መጺኦም ድማ ንኽልቲኤን ጃልባ ጥቓ ምጥሓል ክሳዕ ዝቐርባ መልእወን። ስምዖን ጴጥሮስ እዚ ምስ ረኣየ፣ ንሱ ብዛዕባ እቲ ዝገፈፍዎ ምግፋፍ ዓሳ ኣዝዩ ስለ ዝሰንበደ፣ እቶም ምስኡ ዘለዉ ኩሎምን ያዕቆብን ዮሃንስን ደቂ ዘብዴዎስ ሰብ ብርኩ ዝነበሩን ድማ ከምኡ፣ ስምዖን፣ "ጐይታይ፣ ኣነ ሓጥእ ሰብ እየ እሞ ካባይ ርሓቕ" እናበለ ኣብ ብርኪ የሱስ ተደፍአ። የሱስ ከኣ ንስምዖን፣ "ካብ ሕጂ ገፋፊ ሰብ ክትከውን ኢኻ እሞ ኣይትፍራህ" በሎ። ጀላብኦም ናብ ምድሪ ኣውጺኦም ንኹሉ ሓዲጎም ሰዓብዎ።